ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። መንግስቲ ሽወደን ብገበን ዝሕተቱ ተምሃሮ ላዕለዋይ ደረጃ ካብ ትምህርቶም ደው ክብሉ ድሌት ከም ዘለዎ ተፈሊጡ። ኣብ ወሰናስን ባሕሪ ሊብያ ብዝተፈላለዩ ጀላቡ ናብ ኤውሮጳ ብባህሪ ካብ ዝጓዓዙ ዝነበሩ ሰባት ብጠቕላላ 20 ሰባት ከም ዝሞቱ ተሓቢሩ። ሰላም ክቡራት ተኸታተልቲ ኣልኮምፒስ ትግርኛ፣ ሎሚ 26 ጥቅምቲ 2020 ዝተዳለዉ ዜና ብኣርእስታቶም ገለ ካብ ዜናታት ክትከታተሉ ጸኒሕኩም። ናብ ዝርዝር ዜና ከእትወኩም እየ። ሰናይ ምክትታል ምስ ዝርዝር ዜናታት። መንግስቲ ሽወደን ብኸበድቲ ገበናት ዝሕተቱ ናይ ላዕለዋይ ደረጃ ተምሃሮ ካብ መስርሕ ምህሮ ደው ክብሉ ተመራጺ ምዃኑ ኢሉ ከም ዝኣምን ወይ እውን ድሌት ከም ዘለዎ ተሓቢሩ። መገዲ ሚኒስትሪ ላዕለዋይ ደረጃ ትምህርቲ ሽወደን ኣቢሉ ዝተዘርግሐ ሓበሬታ ከም ዝሓበሮ፣ ብዙሓት ብኸበድቲ ገበናት ብፍላይ ከኣ ብዓመጽ ደቂ ኣንስትዮን ቆልዑን ዝተፈርዱ ገበነኛታት ካብ ዝመረጽዎ ናይ ላዕለዋይ ትምህርቲ ምህሮ ንምእጋዶም ዘፍቅድ ህልው ሕጊ ዝተማልአ ብዘይምዃኑ፣ ዳግማይ ክምርመር ሓደ ንጹር ሕጋዊ መምርሒ ክህሉ መንግስቲ የጽንዖ ከም ዘሎ ተሓቢሩ ኣሎ። ከም ዝፍለጥ፣ ኣብ ሽወደን ዘለዋ ዩኒቨርሲቲታትን ትካላት ላዕለዋይ ደረጃ ኣብያተ ትምህርትን ከም ዓውድታት ሕክምናን ካልኦት ህዝባዊ ኣገልግሎት ንኽህቡ ዘኽእሉ ናይ ሞያ ትምህርቲ ንኽመሃሩ ንዝመርጹ ሰባት ካብ ከበድቲ ገበናት ነጻ ምዃኖም ከረጋግጹ ከም ዘለዎም ቅድመ ኩነት ከም ዝቐርብ ይፍለጥ። ኣብ ሽወደን ብሰንኪ ተነቢሩ ዘሎ ሓድሽ ግብርን ቀረጽን ንኬሚካላዊ ንጥረ ነገራት ምርኩስ ገይሩ ብኬሚካላዊ ቀመማት ኣብ መስርሕ ዝውዕሉ ከም ክዳንን ጫማን ካልእ ነገራትን ብፍላይ ከኣ ካብ ወጻኢ ሃገራት ኤውሮጳ ንዝእዘዙ ኣቑሑት ተወሳኺ ቀረጽን ግብርን ብምውሳኽ ክብሪ ክህልዎም ምዃኑ ትካል ፖስት ኖርድ ኣፍሊጡ። መሰረት ሓበሬታ እቲ ትካል፣ ዝበዝሑ ካብ ደገ ናብ ሽወደን ብመገዲ ኢንተርነት ዝእዘዙ ኣቑሑ፣ ብፍላይ ከኣ ካብ ሃገረ ቻይና ስለ ዝመጹ፣ እቲ ዝጸንሐ ግብርን ቀረጽን ብልዕሊ ፍርቂ ናይዚ ዝጸንሐ ክፍሊት ግብርን ቀረጽን ክኽፈል ምዃኑ እቲ ትካል ነጊሩ ኣሎ። ዛጊት እቲ ተደንጊጉ ዘሎ ወሰኽ ግብርን ቀረጽን ንኬሚካላዊ ንጥረ ነገራት ዝምልከት ሓድሽ ሕጊ ኣብ ግብሪ እኳ እንተዘይወዓለ፣ ኣብ ቀረባ ኣዋርሕ ክጅመር ትጽቢት ስለ ዘሎ፣ ንዕኡ ብዝምልከት ዝወሃብ ዘሎ ዝተፈላለዩ ሓበሬታታት ብዝተፈላለዩ ማዕከናት ከም ዜና ከም ዘለዉ ይንገር። ስጋብ ሕጂ ተረጋጊጹ ከም ዘሎ፣ እቲ ክሳብ ሕጂ ዝኽፈል ዝጸንሐ 75 ክራውን ካብ ደገ ዝእዘዝ ኣቑሑት ግብሪ ቀረጽን ናብ 200 ክራውን ክድይብ ትጽቢት ከም ዝግበረሉ እቲ ሓበሬታ ኣረዲኡ ኣሎ። ብመሰረት ዝተፈላለዩ ሞያታት ዝውክሉ ማሕበራት ሰራሕተኛታት ምስ ወሃብቲ ስራሕ ንወሰኽ ደሞዝ ብዝምልከት ክግበር ዝጸንሐ ዝርርብ ምስ ፍልልያቱ ኣብ ስምምዕ ዝተበጽሓሉ ኩነታት ወሰኽ ደሞዝ ኣብዚ ሰሙን እዚ ብወግዒ ክፍለጥ ምዃኑ ጸብጻባት ኣረጋጊጾም። ካብቶም ኣብዚ ሰሙን እዚ ወግዓዊ ዝኾነ ትጽቢት ተገይርዎም ዘሎ ምስ ፍልልያቶም ወሰኽ ደሞዝ ክግበር ተሰማሚዖም ዘለዉ ማሕበራት ዓውድታት ስራሕ ንማሕበር ሰራሕተኛታት ሓጺን መጺን ወይ ከኣ IF ሜታል፣ ሰራሕተኛታት ኢንዱስትሪን ክንደይ ዝኣክል ወሰኽ ደሞዝ ኣብዚ ዓመት እዚ ክግበረሎም ኣብ ስምምዕ ከም ዝተበጽሐ ክንገሮም ከም ዝኾነ እቶም ተዛተይቲ ኣፍሊጦም ኣለዉ። ከም ዝፍለጥ ኣብ ሽወደን ኣብ መንጎ ሰራሕተኛታትን ወሃብቲ ስራሕን ንደሞዝ ወሲኽካ ዝተፈላለየ መሰላት ብዝምልከት ክግበር ዝጸንሐ ዘተ ዋላ እኳ ከምቲ ዝድለይ ኣይኹን እምበር ብስምምዕ ኣብ ገለ ሞያታት ከም ሞያታት ስራሕ ንዘለዉ ሰራሕተኛታት ስምምዕ ከም ዝተበጽሐ ይንገር። ብዝተፈላለዩ ጀላቡ ካብ ወሰናስን ገማግም ባሕሪ ሊብያ ስደተኛታት ጽዒነን ናብ ኤውሮጳ ጉዕዞ ካብ ምግባር እንከለዋ ሓደጋ ዘጋጠሞም ሰባት ብድምር 20 ሰባት ህይወቶም ከም ዝሰኣኑ ውድብ ሕቡራት ሃገራት ሓቢሩ። ካብታ ብውግእ ሕድሕድ ውድቀት መንግስትነትን ኣጋጢምዋ ኣብ ፍጹም ስርዓት ኣልቦነት ወዲቓ ከም ዘላ ብውድብ ሕቡራት ሃገራት ዝተገልጸት ሃገረ ሊብያ መንቀሊ ቀንዲ ዘይሕጋዊ ዝውውርን ካልኦት ሰብኣዊ ገበናትን ኮይና ከም ዘላ ውድብ ሕቡራት ሃገራት ኣብ ናይ ሎሚ መግለጺኡ ሓቢሩ ኣሎ። መሰረት እቲ ሓበሬታ ብዛዕባ እቶም ኣብ ባሕሪ ከም ዝጠፍኡ ዝተረጋገጹ ሰባት በቶም ዝደሓኑ 10 ሰባት ኣብቲ ከባቢ ካብ ዝነበሩ ገፈፍቲ ዓሳን ብዝተዋህበ ቃለ ምስክርነት ምጥፋእ ናይቶም ሰባት ከም ዝተረጋገጸ ክፍለጥ ተኻኢሉ። በዓል መዚ ቁጽጽር ኣብያተ ክንክን ጥዕና ሽወደን ኢቮ፣ ስንክልናን ጸገም ጥዕናን ብዘለዎም ሰባት ጉልባብ ብምጥቃም ሓገዝቶም ኣምሲልካ ዝግበር ምትላልን ዘይሕጋዊ ተግባራትን ንምግታእ ኣብያተ መንግስቲ ሽወደን ኣብ ሓድሕደን ምንባብን ምልውዋጥ ሓበሬታ ክህልወን ዘኽእል ሕጊ ክህሉ ንመንግስቲ ሕቶ ከም ዝቐረበ ተፈሊጡ። እቲ በዓል መዚ ነዚ ሕቶ እዚ ዘቕርብ ዘሎ ኣብ ከምዚ ዝኣመሰለ ንጥፈትን ኣገልግሎትን ብሽም ዝተጸገሙ ሰባት እንኮላይ ገበነኛታትን ናይ ገበን ጉጅለታት ኣባላት ዝኾኑ ይጥቀሙሉ ከም ዘለዉ ዘረጋግጽ ሓበሬታ ኣብ ምርመርኡ ስለ ዘረጋገጸ ምዃኑ ጸብጻባት ኣረዲኦም። ኣብ ሽወደን ብዝተፈላለዩ ጥዕናዊ ጸገም ንዝነብሩ ሰባት ሓገዝቶም ንምቑጻር ኣብ ዝግበር መስርሕ ካብ መንግስቲ ዝወጽእ ማእለያ ዘይብሉ ገንዘብ ኣብ ግጉይ ኣእዳው ይኣቱ ኣሎ ዝብል መረረ ኣብዛ ሃገር ብዓቢ ይኸይድ ከም ዘሎ ይንገር። ክቡራት ተኸታተልቲ መደብና፣ ናብ ዘዳለናዮም ሓጸርቲ ዜናታት ከሰጋግረኩም እየ። ሰብ መዚ ጥዕና መንግስቲ ኣሜሪካ ንለበዳ ኮሮና ዝከላኸል ዘወግድን ብቑዕ ክታበት ኣብ ውሽጢ ሓደ ወርሒ ክቐርብ እዩ ከም ዝበሉ ማዕከናት ዜና እታ ሃገር ሓቢሮም ኣለዉ። እቶም ሰበ ስልጣን እቲ መድሃኒት ኣብ መጀመርያ ዓመተ 2021 ኣብ ኣገልግሎት ህዝቢ ክውዕል መደብ ኣውጺኦም ምህላዎም እውን ኣመልኪቶም። ሃገረ ስፔን ብሰንኪ ኣብታ ሃገር ዝረኣይ ዘሎ ቅልጡፍ ምልባዕ ቫይረስ ኮሮና ብምብጋስ መንግስቲ እታ ሃገር ካብ ትማሊ ድሕሪ ቀትሪ ኣብ ተግባር ዝውዕል ንኣስታት ሽዱሽተ ኣዋርሕ ዝጸንሕ ንማሕበራዊ ምንቅስቓሳት ዝምልከት ህጹጽ ኣዋጅ ከም ዝኣወጀት ተፈሊጡ ኣሎ። ህጹጽ እዋን እቶ እቶ ካብ ዞባ ናብ ዞባ፣ እገዳታት መገሻ ወዘተ ኣብቲ ኣዋጅ ተጠቓሊሎም ከም ዘለዉ ካብ ስፔን ዝወጹ ሓበሬታታት ኣመልኪቶም። ኣብ መንጎ ሃገራት ፈረንሳን ቱርክን ተፈጢሩ ዘሎ ዘይምጥዕዓም ናብ ዲፕሎማስያዊ ምስሕሓብ ዓሪጉ ከም ዘሎ ካብ ኣንካራን ፓሪስን ዝወጹ ዘለዉ ጸብጻባት ኣረጋጊጾም። ድሕሪ እቲ ብሃይማኖት ተሳቢቡ ዝተፈጸመ ቅትለት ሓደ መምህር ኣብ ሃገረ ፈረንሳ ስዒቡ ዝተፈጥረ ዘይምስምማዕ ኣብ መላእ ሃገራት ዓረብን ማእከላይ ምብራቕን ኣንጻር ፈረንሳ ቁጥዐ ኣልዒሉ ከም ዘሎ ጸብጻባት ኣረጋጊጾም። ኣብ ሃገረ ቤላሩስ ዘሎ ተቓውሞ ኣንጻር መንግስቲ ብዘይምቁራጽ ክቕጽል ድሕሪ ምጽናሕ ካብ ትማሊ ኣትሒዙ ምትግባር ዝጀመረ ጠቕላላ ምቁራጽ ስራሕ መላእ ሃገር ይቕጽል ከም ዘሎ ካብታ ሃገር ዝወጹ ጸብጻባት ኣረዲኦም። ዋላ እኳ መንግስቲ ጎነጽ ዝተሓወሰ ስጉምቲ ኣብ ልዕሊ ኣድመኛታት ምውሳድ ደው እንተዘየበሎ፣ ህዝቢ እታ ሃገር ካብ ምቅዋም ከም ዘይበኾረ ካብ ሚንስክ ዝወጹ ጸብጻባት ኣረዲኦም ኣለዉ። ኣብ መወዳእታ መተሓሳሰቢ፣ ንኹልኹም ኣብ ዝተፈላለየ ንግድን መውሃቢ ኣገልግሎት ዝተዋፈርኩም ትካላትኩምን ፍርያትኩምን ንምልላይ ይኹን ሓበሬታ ብመገዲ ኣልኮምፒስ ትግርኛ ናብ ህዝቢ ክዝርግሓልኩም ይኹን መወዓውዒ ሬክላም ክግበረልኩም እትደልዩ ትካላትን ማሕበራትን ውልቀ ሰባትን ብመገዲ መሰንጀር ወይ እውን ኣብ ድሕረ ገጽና ኣቲኹም ብዘሎ ኣድራሻ ክትውከሱና ንሕብር። ንቐጻሊ ዜናታትን ተወሳኺ ዕሙቕ ዝበሉ ሓበሬታታትን ካልኦት ጽሑፋትን ንምንባብ ኣብ ድሕረ ገጽና፣ ከምኡ እውን ብዛዕባ ዘለኩም ርእይቶ ሓበሬታታትን ርእይቶን እትለዋወጥሉ ናይ ፌስቡክ ገጻትናን ከምኡ እውን ኣብ ዩቲዩብ ዘሎ ካናልና ሳብስክራይብ ብምግባር ተሳታፍነትኩም ከተረጋግጹ እንዳሓተትና፣ ንሎሚ ዝተዳለዉ ናይ ዜናን ሓበሬታን መደብና እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ኣብ ዝመጽእ ዘሎ ረቡዕ ብተመሳሳሊ ናይ ዜና ምድላው ስጋብ ንራኸብ፣ ሰላም፣ ደሓን ቀንዩ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።